ፈላሚት ትሕዝቶና ክቡራት ተኸታተልትና መደብ ቆላሕታ እያ ክትከውን። ኣብ ዝሓለፈ ቅንያት ማለት ኣብ ዝሓለፈ ሰሙን ብምኽንያት መዓልቲ ቱሪዝም ኣብ ዞባ ማእከል ንኡስ ዞባ ኣባሻውል ብኽብ ዝበለ ድምቀት እያ ተዘኪራ ውዒላ መዓልቲ ቱሪዝም። ነዚ ትሕዝቶ እዚ ክስዕበልና እዩ፣ ብሓባር ንከታተል። ቱሪዝም ሓደ ካብ ቀንዲ ጽላታት ናይ ሓንቲ ሃገር ኮይኑ፣ ከባብያዊ፣ ማሕበራውን ቁጠባውን ናይ ሓንቲ ሃገር ዘደንፍዕ እዩ። ዘላቒ ቱሪዝም ማለት ጥንቁቕን ዝበለጸን ኣጠቓቕማ ናይ ምንጪ ባህርያዊ ጸጋታት እዩ። ቱሪዝም ከም መርበብ ኮይኑ ሰፊሕ ናይ ቁጠባ ጽላታት የተኣሳስር። ንኣብነት መንገዲ ኣየር፣ ርክባት ናይ ወኪል ጉዕዞ፣ ናይ መሬት መጓዓዝያ፣ ናይ ባሕሪ መጓዓዝያ፣ ናይ ባቡር፣ ክፍሊ ኢሚግሬሽን፣ ቤት መግብን መስተን፣ ቤት ስእሊ፣ ሆቴላትን ሆስፒታላትን የጠቓልል። ሓደ ክነስተውዕለሉ ዘለና ነገር ግን፣ ስለምንታይ እዩ ዝኾነ ሰብ ናብ ሓንቲ ሃገር ክበጽሕ ዝህንጠ ምስ እንብል፣ በጻሒ ብመልክዕ ምድሪ ናይ ሓንቲ ሃገር፣ ጥንታዊ ቅርስታት፣ ህዝብታትን ባህልታቶምን ንምዕዛብ በቲ ሓደ፣ ኣብ ዝተፈላለዩ ጽላታትን ፈስቲቫላትን ስፖርታዊ ንጥፈታትን ክሳተፍ ድማ በቲ ካልእ ክሳተፍ ስለ ዝብህግ እዩ። ቱሪዝም ንሓንቲ ሃገር እንታይ ረብሓታት ኣለዎ እንተ ደኣ ኢልና እውን፣ ሚዛን ቁጠባ ኩነታት ናይ ሓንቲ ሃገር የሐይሎ። ምኽንያቱ መጠን ልዑል ናይ ወጻኢ ሸርፊ እቶት ክርከቦ ስለ ዝኽእል። ዞባዊ ምዕባለ፣ ሰፊሕ ናይ ቁጠባ ረብሓታት፣ መጠን እቶት ናይቲ ሃገር ንኽውስኽ፣ ሓንቲ ሃገር በቲ ትስልዖ ናይ ቀረጽ መጠን መልክዕ ሃገራዊ እቶት ንኽብርኽ፣ ሰፊሕ ናይ ስራሕ ዕድል ንኽፈጥር። ብዘይካዚ ቱሪዝማዊ ጽላት ከርብሕ ይኽእል እዩ ክንብል ከለና፣ ንኹሉ ክጠምሮ ዝኽእል ባህሊ ናይታ ትብጻሕ ሃገር እዩ። ማለት ዘኹርዕ ባህሊ ምስ እትውንን ብዙሓት በጻሕቲ ከተአንግድ ትኽእል ኢኻ። ሃገርና ድማ ዘይናቱ ዘይደሊ ምቕሉልን ምዕቡልን ህዝቢ እዩ ዘለዋ። ሓደ ቀንዲ ነገር ንበጻሕቲ ክስሕበልና ዝኽእል ነገር ድማ ባህሊ ጽሬት ምሕላው እዩ። ብተወሳኺ እውን በጻሒ መጺኡ ብዘይ ስክፍታ ኣብዛ ሃገር ክዛወር ከሎ ንህዝቢ ዓቢ ኩርዓት እዩ። ከም ሓቂ እንተ ደኣ ተዓዚብናዮ እውን ሃገርና ብእትውንኖ ናይ ሰላም ሃዋህው ኣብ ዓለም ዳርጋ መዳርግቲ ኣልቦ እዩ። ብልክዕ እውን ሰላም ሓደ ካብ ኣገዳሲ ናይ መስሕብ በጻሕቲ እዩ። ስለዚ ሃገርና ናይ ቱሪዝም ዘላቒ ምዕባለን ዕቤትን ክህልዋ ኣብ ቁጠባ ልዑል ኣበርክቶ ከስዕብ ዝኽእል ነዚ ኩሉ ጥቕምታት ተረዲእና ክንሕልዎን ክንነቕሓሉን ኣገዳሲ እዩ። እዛ ተባሃጊት ሃገርና ድማ ነዚ ተተሓሒዛቶ ዘላ ምዕባለ ካባና ናባና እዩ እሞ በብዘለናዮ ብትግሃት ክንስርሓሉ ይግባእ። ብፍላይ ኩለን ዝምልከተን ትካላት ወሃብቲ ኣገልግሎትን ብመትከል መምርሒታትን ኣብ ምውህሃድ ቁጠባ ሃገር ብዕቱብ ክስርሓሉ ኣለዎ። እዚ ኩሉ ክጥቀስ ዝጸንሐ ጥቕምታት ቱሪዝም ኣብ ሃገርና ብዕቱብ ክስርሓሉን ረብሓታቱ ተገንዚብና እውን ሃገርና ብቁጠባን ተፈላጥነትን ኣብ ምምዕባል ኮነ ብርኩት እቶት ኣብ ምድላብ ክንነቅሕን ድልዋት ክንከውንን ከም ዘለና ክንግንዘብ ይግባእ። እዚ ብዛዕባ ቱሪዝማዊ ንጥፈታት ወይ ትሕዝቶ ብምኽንያት መዓልቲ ቱሪዝም እዩ ዝቐርብ ዘሎ። ዓለም ለኻዊ ምዝካር በዓል ቱሪዝም ንመበል 40 ዓመቱ ኣቑጺሩ ኣብ ዘሎ እዋን፣ ሃገርና እውን ቱሪዝም ዕዮ ዝሓሸ መጻኢ ንኹሉ ኣብ ትሕቲ ዝብል ቴማ ንመበል 25 ዓመት ኣብ ዞባ ማእከል ንኡስ ዞባ ኣባሻውል ብኽብ ዝበለ ድምቀት ተዘኪራ ውዒላ ኣላ። ኣብቲ ብዕለት 29 መስከረም ዝነበረ ናይ ዝኽሪ መዓልቲ ቱሪዝም፣ ንባህልን ሕብረተሰብን ንኡስ ዞባ ኣባሻውል ምርኩስ ብምግባር፣ ንኹሉ ዘለና ጸጋታት ከነላልዮን ብብዙሓት በጻሕቲ ክንስሕበሉ ከም ዘለናን ዘነቓቕሕ ኣጋጣሚ እዩ ነይሩ። ኣብቲ ኣባላት ሚኒስትሪ ቱሪዝምን ሓለፍቲ ዝተፈላለያ ክፍሊ ምምሕዳር ዞባ ማእከልን ካልኦት ዕዱማትን ዝተገብረሎም ኣጋይሽን ነበርቲ ንኡስ ዞባ ኣባሻውልን ዝተረኽብሉ ኣጋጣሚ፣ ኣህጉራዊ መዓልቲ ቱሪዝም ንሃገራዊ ባህልን ክብርታትን ጸጋታትን ውርሻታትን ብመንጽር ቁጠባዊ፣ ማሕበራውን ኣከባብያውን መዳያት ረብሓ ህሉው መጻኢ ወለዶታት ብዝተዋሕሰን ጥንቁቕን ብሓላፍነታዊ ኣገባብ ክንጥቀመሎምን ከም ዝግባእ እተዘኻኽር ዕለት ምዃና ዋና ዳይሬክተር ክፍሊ ኣገልግሎት ቱሪዝም ዞባ ማእከል ወይዘሮ ሊያ ገብረኣብ ሓቢራ እያ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ኣብርሃ ብግዲኡ፣ ኣህጉራዊ መዓልቲ ቱሪዝም ኣብ ንኡስ ዞባ ኣባሻውል ዝተባዕለሉ ምኽንያት፣ ገዛእቲ ስርዓት ጥልያን ደቀባት ንከተማ ኮምብሻቶ ሕጹር ከባቢ ከም ኣቀባበልቲ ከቢድ ጉልበታዊ ስራሕ ዝሃነጽዋ ነበርቲ ዓባይ ኣባሻውል ምዃኖም፣ ደቀባት ዝዘናግዕሉ ቦታታት ኣብቲ ቦታ ምንባሩ፣ ንጉዕዞ ዋሕዚ መንእሰያት ናብ ብረታዊ ቃልሲ ዝቕስቅስ ጣዕሚ ሃገራዊ ዜማታት ገዳይም ስነ ጥበባውያን ዝፈረየላ ቦታን፣ ባህላዊ መስተታት ሃገርና ከም ስዋን ሜስን፣ ሕብረተሰብ ብውሑድ ወጻኢታት ናብርኡ ክመርሓላ ዝኽእል ታሪኻዊት ቁሸት ምዃኑ'ዩ ክብል ተዛሪቡ። ኣብቲ ኣጋጣሚ ብነበርቲ ምምሕዳር ንኡስ ዞባ ኣባሻውል ዝተፈላለዩ ንባህልን ማሕበራዊ ህይወትን ነበርቲ ኣባሻውል ክገልጽ ይኽእል እዩ ዝበልዎ ትሕዝቶታት መግብን መስተን፣ ከምኡ እውን ዝነበሩ ሕሱር ዋጋታቶምን ዘዘኻኽር ኮይኑ፣ ነበርቲ ኣብ ምትሕልላይን ምትሕግጋዝን ዝተመርኮሰ መነባብሮ ይነባበር ከም ዝነበረ ዝገልጽ ምርኢት ኣቕሪቦም ነይሮም። 15 ነዚኣ ስፍሪ እዚኣ ትሽየጥ ነይራ። ሽሮ ኸዓ 15። በብስራዕ ኸዓ ከም ዝደለኻዮ፣ እዚ ናይ ሕርካም ኣሎ፣ ናይ 15 ኣሎ። ይሽየጥ ነይሩ ቀደም፣ ኣዴታትና ከምኡ ገይረን እየን የዕብየናና። ድልኽ ከዓ ናይ 10 ሳንቲም ነይሩ። እዚ ሕምባሻ ከዓ 5 ሳንቲም ነዚኣ ትሽየጥ ነይራ። ጉዕ ከዓ ነናይ 10 ሳንቲም፣ ድንሽ ናይ ሕርካም፣ ኮሚደረ ናይ ሕርካም ሽየጥ። ፈሓም ከዓ ከም ዝደለኻዮ ማለት እዩ። ኣብዚ እንተመፂና ከዓ ርግኦ ናይ 15 ነዚኣ ትሽየጥ ነይራ። ፀባ ከዓ ከምኡ ሽየጥ ነይሩ ማለት እዩ። ናይ እንዳ ኣቺ ማለት እዩ። ኣብዚ ናይ ስዋ ተመፂና ከዓ ነዚኣ 15 ሳንቲም ነይራ። ሰናፍጭ ጌርካ፣ እዚ ኸዓ ዓትሪ ማለት እዩ። ስዋ ከዓ ንሓንቲ ምለሊሕ፣ ጉዕሽ 15፣ ፅራይ ከዓ 15 ንሓንቲ ምለሊሕ ማለት እዩ። ከምኡ ጌርና ዓቢና፣ ቅድሜና ዝነበሩ ዓብዮም። ኣባሻውል ንኹሉ ኣደ ድኻ፣ ኣደ ኩሉ እያ ነይራ። ሃንዛ ብ5 ቅርሺ። እዚ ኸዓ ብቁልቲ፣ እዚኣ ናይ 5 ቅርሺ ኩሉ። ሃንዛ ብሽላም ብንቐሮ ከለኻ። እዚኣ ኸዓ ናይ ቀደም ኣሰራርሓ ከምዚኣ ናይ 5 ቅርሺ። ብሓንቲ ከምዚኣ ዝሽየጥ ዝነበረ ናይ ቀደም እዩ እዚ። ኣቤት፣ ናይ በዓል ኩሉ ሽሻይ፣ ናይ ኩሉ ኣውደ ዓመት፣ ብሩኽ ኣውደ ዓመት ምሳኻትኩም ኣውዒልና፣ ዕድል ረኺብና። ሕጂ ንሕና ኸዓ ተሓጒስና ኣብዚ ውዒልና ኣለና፣ ሽሻይ ማይና ሒዝና። እዚ ጥሕሎ፣ ሽልጆ በሃል፣ እዚ ጻዕዳ ሽጉርቲ፣ ኣድሪ ጌርካ ተየብሎ። እዚ ከዓ ቋንጣ እዩ። ቋንጣ ወቒጠ ሰሪሐ ኣለኹ። ሽዑ ግዜ ከመይ ይሽየጥ ነይሩ? ኣቤት። ሽዑ ግዜስ ከመይ ይሽየጥ እዚ ልሙድ ድዩ ነይሩ፣ እዚ ዓይነት መግቢ ኣብ ኣባሻውል? እወ፣ ልሙድ ነይሩ። ኣባሻውል እዩ ኩሉ ዝፍለጠሉ ነይሩ። ኩላ ትፈልጦ። ቆሎ፣ ጥጥቖ፣ እዚ እንታይ ክትብዮ፣ እዚ መቆልቲ፣ ስዋ ድቋ፣ ስዋ ጥራይ፣ እዚ ኩሉ ይፍለጥ ነይሩ። ሽዑ ሕጅን እንታይ ፍልልይ ኣለዎ? እቲ መነባብሮ ኩሉ ናይ ኣባሻውል። እቲ ደኣ መስገኖ። ሕጂ ሓይሽ፣ እቲ ቀደም ግን በላ ብዙ ዓቕምኻ ትተርፍ ኣይነበርካ። ንዝሞተ፣ ንዝመርዓወ ከሐጉሳ፣ ኩሉ ጽቡቕ እዩ ዝሓልፍ። ኣባሻውል ኩሉ ሻዕ የሐጉሰካ እዩ በቃ። ሕራይ፣ እዚ በዓል ከመይ ክትገልጾ ትኽእላ? መዓልቲ ቱሪዝም ኣብ ኣባሻውል ምውዓሉ። ጽቡቕ፣ ተሓጒስና። ከመይ ዘኪሮምና ኢልና ተሓጒስና፣ ስለ ተሓጒስና ኢና እዚ ቀሪብና። ኣብዚ ምሳና ክውዕሉ፣ እዚ ቦታና ክዝከር ኢልና ኣብዚ ውዒልና። ሕራይ፣ የቐንየልና። ሕራይ፣ የቐንየልና። ደው በሉ ካስኻትኩም። እዚኣ ጥሕሎ ስገም እያ። ስገም ናይ ዓድና፣ ከምቲ ባህሊ ናይ ዓድና ጌርና ኸዓ መፂና፣ ከምዚ ምስ በሉናስ ከምታ ባህሊ ናይ ዓድና ጌርና ማለት እዩ። እዚኣ ስገም እያ። ስገም እያ ስራሕ፣ እዚኣ ኸዓ ስጋ ጌርና ብዝግኒ፣ ከምታ ባህሊ ናይ ዓድና ጌርና ክንገብራ ክነውድቓ መፂና ማለት እዩ። እዛ ጌርና፣ እዚኣ እንዳገበርና ክነውድቓ። ጥዕመኩም ዶ? እዚኣ እንዳገበርና ኢና ክነውድቓ ማለት እዩ። እዚኣ ጌርና፣ እዚኣ ስገም እያ። ወላ ሓንቲ ይብላ፣ ንዝኾነ እዩ ዝበልዓ ክስታይ ገይሩ። ስገም እያ ማለት እዚኣ ሕጂ። ሓድሽ ዓን፣ እዚኣ ጌርና ኢና ነውድቓ ማለት እዩ። እዚኣ ከምዛ ናይ ዓድና ተዓጢቕና፣ ከምዚኣ ጌርና መርዓ ኹን ኣብ ገለ ኹን ከምዚኣ ኢላ ትውዕል ማለት እዩ። ናይ ሽመጃና ስሕሎ ግዛይ ማለት እዩ እዚኣ። ኣብ ኣባሻውል እዚ ዓይነት መግቢ ልሙድ እዩ። ኣብ ምንታይ መዓልቲ እዮም ዘዘውትሩ? ብጣዕሚ ተሓጒስና፣ ከምቲ ናይ ዓድኽን ባህሊ ጌርክን ክትውዕላ መጻ ምስ በሉናስ ደስ ኢልና፣ ደስ ኢልና። ክነውድቖ ከምቲ ናይ ዓድና ኸዓ ብባህጊ መጺና ማለት እዩ። ደስ ኢልና፣ ሓጒስና መጺና ማለት እዩ። ተሓጒስና መጺና። ኩሉ ገንዘብኩም። ርሑስ ሓድሽ ዓመት፣ ንዓመታ ብሰላም ብሓጎስ የብጽሐና። ኣብ ርሑቕን ቀረባን ኣኻኽቦ ይፍጠረልና። ተመስገን። ኣረ፣ እዚኣ፣ እዚ ባንዴራ መፍለጢ ናይ ስዋ እዩ። እወ፣ ሕጂ እዚ ቀደም በዚ ዝስተይ ነይሩ። በዚ፣ እዚ ዋንጫ መሬት ከኣ እዚ ነይሩ። እዚ ከኣ ሸሎኻ ከኣ ትበሃል ነይሩ። ሸሎኻ ናይ ሓምሓም ፍራይ እያ። እወ፣ ሕጂ መሬት ብመሬት እዩ ዝኽሎ። ዕትሮ በሃል። እዚኣ ከኣ ጎይቢ፣ ጎይቢ። እቲኣ ከኣ ሳርማ። እወ፣ ሕጂ እዚ ድቋ ጉዕሽ፣ ድቋ ጉዕሽ። እዚ ድቋ ጉዕሽ። ከጥዕመካ ዶ? እዚ ድቋ ጉዕሽ። እዚ ኸዓ ሕዝለኝ። እዚ ኸዓ ዝልል ይበሃል። ዝልል እዩ እዚ ኸዓ። ከይተጸሞቐ ባዕሉ ከሎ ዝግ ዝበለ እዩ። ምስ ተኣለኸ ማይ ደይኣተዎ። ኣሸያይጡ ገለመለ ኩሉ ግለጹ። ኣሸያይጡ 5 ሳንቲም። 5 ሳንቲም። እዚ ኸዓኒ እዚኣ ኸዓ ድቋ ጽራይ። እዚኣ ኸዓ ድቋ ጽራይ። ሕጂ እዚኣ ድቋ ጽራይ፣ እዚኣ ዝልል፣ እዚኣ ኸዓኒ ድቋ ጉዕሽ ይበሃል። እዚኣ ኸዓ ዋግኡ 5 ቅርሺ፣ 5 ሳንቲም። ዋግኡ 5 ሳንቲም ንሸጦ። እዚኣ ኸዓ ሕዝለይ። ናይ ቀደም። ናይ ቀደም። እዚ ኸኒ ናይ ቀደም መጽሞቒ ዝነበረ እዩ። እዚ ዕንጨይቲ እዩ፣ ፍርያት ዕንጨይቲ እዩ። እወ፣ ፊስቶ ዕንጨይቲ እዩ። እወ፣ ገኒ ይበሃል። ገኒ። እዚ ጉዕሽ፣ ጉዕሽ ብ5 ሳንቲም ይሸጦ። እወ፣ ንምልልኽ 5 ሳንቲም ንሸጦ። ካልእ ካብ ብቁልቲ ኣነ 5 ሳንቲም። 5 ሳንቲም። እዚ ብቁልቲ ብጥርሑ ኢና ንህቦም ነዚኦም ሰተይትና፣ መታን ስዋ ክሰትዩልና። ካብ ዓዲ በሃለ። እዚ ብቁልቲ ከም ቁርሲ እውን ኢና ንሓስቦ፣ ኣይንሸጠሎም ኢና። እንትን ነዚ በሊዖም ነዚ ክሰትዩልና ምእንትን። ብዝተረፈ ርሑስ ኣውደ ዓመት የቐንየልና። ንምሉእ ህዝቢ ኤርትራ፣ ንኢሳያስ ኣፈወርቂ ዕድመን ጥዕናን፣ ንምሉእ ህዝቢ ኤርትራ ከኣ ፍቕርን ሰላምን ክወርደና ይምነ። የቐንየለይ። የቐንየልና። በበይኑ ድዩ ስዋ? እዚ ንዚ ሓደ እንድዩ። ናብዚ ክንሰግር ኢለ። ኣብዚኣ ናይ ሜስ ኣላ። ናይ ሜስ ኣላ ኣትክልቲ። ቀንዲ ናይ ሜስ እናተኻ ቀመም ትፈልጢ ዲኺ ወረ? እወ፣ እንዳ ቀመም። ተኻ ቀመም ትበሃል። እዚኣ እያ ሜስ። ስለዚ ሽሮ ናትኪ ጥራይ ድዩ ዘሎ? ኣነ እዚኣ ካልኣይቲ። እዚኣ ኣላ ካልኣይቲ። ኦኬ። እዚኣ ገነት ዘወልዱ። ምን ደሕነ ኣሎ እኮ ጽሑፍ፣ ጽሑፍ ኣሎ እኮ። ምእንቲ ክትጽሕፍ ኢለ። ገነት ዘወልዱ። ገነት ዘወልዱ እዚኣ። እዚኣ ኸ ደርብዩለይ። ተቐበላ። ደሓን ኣብ ኣብዚኣ ክገብራ? ደሓን ደርብያ። ገነት ዘወልዲ። ኣይዋ። በዚ መጸኒ ሓንሳብ። ኣበሎ ናይ ገነት። ኮሚቴ፣ ሓንሳብ ሓደ ክነዘራርብ፣ ሓንሳብ፣ ሓንሳብ ክነዘራርብ። ሓንሳብ፣ ሓንሳብ፣ ኣብኡ ከለኻ ደሓን፣ ኣብኡ ከለኻ ደሓን ወረ። ሰላም መጻኻ። እዚ ውድድር ናይ መግቢ ውድድር ይካየድ ኣሎ። እቲ ቀሪቡ ዘሎ ብዙሕ ዓይነት፣ ኣርባዕተ ዓይነት እዩ ዘሎ። ኣድሪ ኣሎ፣ ደርሆ ኣሎ፣ ሽሮ ኣሎ፣ ጨጎራ፣ ስምብርን ጨጎራን። ብኸመይ ዝካየድ ዘሎ? እዚ ኣባላት ኮሚቴ ንዑ ተመዚዞም፣ ነፍሲ ወከፍ መግቢ እንዳጠዓሙ ንዑ ነጥቢ እንዳሃቡ ብደረጃ መሰረት ከዓኒ ሽልማት ክህቡ ማለት እዩ። ሕራይ፣ እቲ ውፅኢት ብኸመይ እዩ ክዳሎ ማለት እዩ? እቲ ውፅኢት ነፍሲ ወከፍ መግቢ ንናቱ ነጥቢ ኣለዎ፣ ረቋሒታት ኣለዎ። ብረቋሒታት መሰረት ከዓኒ ነጥቢ ተዋሂቡ ካብ ነነፍሲ ወከፍ መግቢ ንናቱ ሽልማት ክወሃብ ክዳለወሉ እዩ ማለት እዩ። ሕራይ፣ የቐንየልና። እዚ ብምኽንያት በዓል ቱሪዝም እዚ ፍርያት እቲ ናይቲ ቦታ ናይቲ ዞባ ፍርያት ስለ ዝኾነ ዕዳግኡ ምስ ህዝቢ ምልላይ ማለት እዩ። እቲ ክሽየጥ ክቐርብ ዘለዎ ነገር ክተርፍ ዘለዎ ዕዳጋ ክቐርብ ከም ዘለዎ ተባሂሉ ዝዳሎ ዘሎ ማለት እዩ። ሕራይ፣ የቐንየልና። ኣይሽየጥን እዩ? ሕራይ። ሜስ። ኣባሻውል ከዓ ብኩሉ ትፍለጥ፣ ብስዋ፣ ብሜስ፣ ብጨጎራ። ሜስ ነትልክ እዚኣ ኪያንቲ ትበሃል። እዚኣ ኪያንቲ። ግለጽያ፣ ግለጽያ ኩላ። እወ፣ እዚኣ ኪያንቲ ትበሃል። ኪያንቲ። እዚኣ ኸዓ ሜስ ኖርማል። እዚኣ ኪያንቲ እያ ትበሃል። እዚኣ ኸዓ ሜስ። ፍልልየን እንታይ እዩ? ነንበይነን። እዚአን ብመዓር፣ ዛይዳ መዓር ዝተላሓሰት ኪያንቲ ትበሃል እዚኣ። እዚኣ ኸዓ ኖርማል ሜስ። ነትልክ እንዶ ናይ ቀደም እዩ። 35፣ እዚኣ ኸዓ 10። እዚኣ ዝዓበየት ስለ ዝኾነት ኪያንቲ 35። እዚኣ ኸዓ 10። ብጣዕሚ ጽቡቕ፣ ብጣዕሚ ደስ ዝብለኒ። ዝበሃልና ስኒ ከምኡ ኢሉ ክስስነልና ብጣዕሚ ደስ ዝብለኒ። ብዘይካዚ ኣባሻውል ብዙሓት ስነ ጥበበኛታት ዝፈረዩላ ስፍራ ጥበብ ምዃና ኣብ ዝተፈላለዩ ኣጋጣሚታት ተዘንትዩልና ነይሩ እዩ። ኣብቲ ናይ ዝኽሪ መዓልቲ ቱሪዝም እውን ዓበይትን ገዳይምን ስነ ጥበበኛታት ዝተፈላለየ ጣዕሚ ዜማታት ብጉጅለ ባህሊ ዝናር ጥበባት ዞባ ማእከል ተሰንዮም ነቲ መዓልቲ ኣማዕሪጎሞ ውዒሎም እዮም። ናይዛ ዓለም ሃብቲ፣ ሓላፋይ ኮይኑ ናይዛ ዓለም ሃብቲ። ዕዱማት ኣጋይሽ ናይቲ ጽምብል በቲ ዝተዳለወ ምዕሩግ ኣገባብ ናይቲ ዕለት ኣዝዮም ከም ዝተመሰጡን ቅድሚ ሕጂ ኣስተብሂሎምሉ ዘይፈልጡ ጽባቐ ናይቲ ከባብን ኣብቲ ኣጋጣሚ ብዝቐረበሎም ምዉቕ ኣቀባብላን እንግዶትን ምዕዛቦም ኣድናቖቶም ክገልጹ ከለዉ ከምዚ ክብሉ ይጠቕሱ። It's such a privilege to be invited. I think it's a really special occasion, and it's very rare to see a showcase of all the tourism and all the different food and culture and music all in one place. So we feel very privileged to be here. The music was really good, really good music. We also tried a lot of the food, and the food was delicious. We talked to a few people, and it was interesting to hear their stories. What they told you? About their pride, about the food, and their pride in the music. So it's a very lucky experience to share in that. I've only been in Asmara for 3 days, but everyone we meet is so friendly. The food is so good. It's a beautiful city. So we have enjoyed our time here. People are very warm and welcoming. So yeah, we enjoyed it very much. It's been nice to learn about all the different tribes and all the different languages and the different clothes that they wear and the different areas they live. So that's been really interesting. It's the World Tourism Day, but then we were informed, and then we were very happy to join. In this area, I mean, everyone's just been welcoming and super friendly. So it's been really, really nice to be invited to this area, because I think as the tourists, you stay in certain areas, like the main street. But we came during a very busy time. We went to Meskel celebration yesterday, so we've been lucky to see all of these things. Yes, I think Asmara, and I think this area could definitely be a site of tourism. There's many wonderful things to see. It's also nice that everything is so close by. One can walk everywhere. Yeah. Well, we love the food. So yeah, Shiro, Doro Wat. We know it from Ethiopia, Tej, but you call it something else here, right? The honey wine. But all the different beers we haven't ever tried before, so we're trying them. The different beers, yeah, they're very, very nice. ከምቲ ኣቐዲሙ ዝተገልጸ፣ ኣህጉራዊ መዓልቲ ቱሪዝም ብደረጃ ሃገር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣብ ዞባ ማእከል ንዞባ ኣባሻውል ክገብሮ ዝመደበሉ ምኽንያት፣ እቲ ቦታ ኣብ እዋን መግዛእቲ ውሱናት ከባቢታት ኣስመራ ሕጹራት ስለ ዝነበራ፣ ነበርቲ ኣባሻውል ከም ኣገልገልቲ ኮይኖም ከቢድ ናይ ጉልበት ዕዮታት እናሰርሑ ንከተማ ኣስመራ ሃኒጾማን ዕለታዊ መነባብሮኦም ይመርሑ ከም ዝነበሩን እዩ ታሪኽ ዝሕብሮ። ይኹን እምበር፣ እዞም ነበርቲ ኣብቲ ሕሩም ከባቢታት ክዘናግዑን ክዘወሩን ይፍቀድ ስለ ዘይነበረ፣ ድሌታቶም ኣብ ኣባሻውል ጥራይ እዩ ተደሪቱ ነይሩ። ምስቲ ዝነበሮም ትሑት መነባብሮን ውሑድ ክፍሊትን፣ ነቲ ዝነበሮም ትርፊ ግዜኦም ኣብ እንዳ ስዋታትን ሜስን ምስ ምዉቕ ዕላላትን ግጥሚ፣ ማሰን ደርፍን ንመግዛእቲ ዝኸውን ሃገራውነት ዘለዓዕል መድረኻት ክፈጥር ክኢሉ እዩ። ኣብ ዝኽሪ ናይ መዓልቲ ቱሪዝም፣ ነቲ መበቆላዊ ክብርታትን ባህልን መስተን መግብን ንምድህሳሱ፣ ኣብ እዋኑ ንደቀባት ዝፈጥሮ ዝነበረ ነገራውን መንፈሳውን ዕግበት ዝነበሮ ሓይሊ፣ ኣብዚ እዋን ንነበርቲ ጥራይ ዘይኮነ፣ ዘቤታዊ ኣጋይሽ ኣብ ምእንጋድ ዘለዎ ተራ ንምዝካርን፣ ከተማ ኣስመራ ብዓለም ደረጃ ብዘለዋ ዓይነት ህንጻታት ኣብ ዩኔስኮ ብምምዝጋባ፣ እዚ ቦታ ኣካል ናቱ ብምዃኑን ኣብ ቱሪዝማዊ ንጥፈታት ንምውዓሉን ብዝግባእ ንምትሓዙን ሒዛቶ ዘላ መበቆላዊ ክብርታት፣ ህንጻታት፣ ባህልን ንምስትብሃል ዝዓለመ እዩ ክብል ኣብቲ ኣጋጣሚ ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኣቶ ሰሎሞን ኣብርሃ ኣስፊሑ ገሊጽዎ ነይሩ እዩ። ካብቶም ነበርቲ ንኡስ ዞባ ኣባሻውል እውን ንሕሉፍ ፍጻሜታትን ማሕበራዊ መነባብሮን እዚ ቦታ ዝኽርታቶም ገሊጾምልና እዮም። በዓል ጽቡቕ ኣሎ፣ ብጣዕሚ ዘሐጉስ እዩ። ምኽንያቱ ኣብ ታሪኻዊ ቦታ ምዃኑ፣ ኣነ ኸዓ ገዛውተይን ብማታኣ ደረፍናላን ኣብ ምዃኑስ ደስ ይብለኒ። ቱሪዝም እቲ ሕቡእ ዝነበረ ቦታታት ዝሕብርን ንኣጋይሽ ዝስሕብን ዘይረኣኻዮ ዘርእን ስለ ዝኾነ፣ ኣበሻውል ሓንቲ ካብተን መዘከርታ ምስታ ኣብ ዓለማዊ ሽም ተረኺብና ዘለና፣ ኣበሻውል ክዝከር ዝግብኣ ስፖርታውያን፣ ደረፍቲ፣ ተጻወትቲ፣ ተላሃይቲ፣ ተዋቓዕቲ፣ ሰኽራናት፣ ዓዋሉ ኩሉ ዝፈጠረት ስለ ዝኾነት፣ ኣበሻውል ምስ ቱሪዝም ኣዝያ ትኻየድ ዞባ እያ። ኣበሻውል ሲ ቅድም ክትዝከር ነይርዋ። ካብ ገበሮ ድማ ሕጂ እውን ግዜ ወሰደን ኣብ ጽቡቕ ግዜ፣ ኣብ ጽቡቕ ልምዓት፣ ኣብ ተስፋ ዘለዎ ግዜ ስለ ዝኾነት ሕጉሳት ኢና። ኣብ ኣባሻውል እዩ መድሓንተይ ተቐቢሩ። ካብዚ ንሜዳ ወፅአ ማለት እዩ። ኣባሻውል መዕቆቢ ናይ ሰውራ እዩ ነይሩ ኣብ 70ታት። ተጋድሎ ሓርነትን ህዝባዊ ግንባርን ምስ ተፈልፈላ፣ ኣብዚ እቶም ፈዳይን ካብዚ እንዳወፁ እዮም ነቲ ስርሒታት ናይ ቃልሲ ዘካይዶ ነይሮም። እቲ መሸንቆቓ እናፀበበ ምስ ወፀ ኸዓ ኩሉ ንሜዳ ወፂኡ ማለት እዩ። በዚ ኣጋጣሚ ነቶም ነዚ ክውን እዚ ንምግባር ዝሓለፉ ከም በዓል ኣሰፋው ኮኘ፣ ተስፋይ በላይ ወዲ በላይ፣ ክብረኣብ ዶቦሌሳ፣ ሓድሽ ሳምሶም፣ ካልኦት እውን እዚኣቶም ኦፔል፣ እዚኦም ተፃወቲ ኩዕሶ እዮም ነይሮም። ኩሎም ከኣ ኣብቲ ቃልሲ ወፂኦም ግቡኦም ዝፈፀሙ እዮም። ንዕኦም ክዝክር ከለኹ ኣብቲ መድሓንተይ ተቐብሮ ዓቢ ሓበን ይስምዓኒ። ምኽንያቱ እዚ ህዝቢ እዚ ተቓላሳይ ህዝቢ እዩ ነይሩ። እዚ ሕጂ ንሪኦ ዘለና ካልእ ናይ ኩዕሶ ኩነታት እውን ሳልሳይ ዋንጫ ኣፍሪቃ ደምፅኡ እዚኦም ደቂ ኣባሻውል እዮም። ካብ ተስፋይ ቅጭን ኣትሒዝኪ ሊቻኖ፣ ኢታሎ፣ ሃይሉ ዱባ፣ ግርማይ ሞቶሪኖ፣ ተኽለ ስልኪ፣ ክፍሎም ኣርኣያ። ሽዑ ዝከረና ንኣሽቱ ኢና ነርና፣ ኣብዚ ራድዮ ነይራ ናይ ሓባር ሊቻኖ ያዛት፣ ሊቻኖ ለቪታሎ፣ ኢታሎ ለተስፋይ፣ ተስፋይ ለተክለ፣ ተክለ በጭንቅላቱ በመረቡ ላይ ያሳረፋት ተባሂሉ ሳልሳይ ዋንጫ ዝወሰዱ እዞም ኳዕናናት ደቂ ኣባሻውል እዮም። ኣብ ደረፍትን ድሕሪ መጺኡ ኸኣ ወድንኬ እውን ኣሎ፣ እስቲፋኖስ ኣሎ፣ ናይ ማይላሓም ወዲ ሕዛብ፣ እዚኦም እቶም ጠቕላላ ስፖርተኛታት ነበሩ እዮም። ኣብቶም ድምፃውያን ተመጺኡ ኸኣ ፀሃይቱ በራኺ ኣላ፣ ኣምለሰት ኣባይ ኣላ፣ ትበርህ ተስፋውን ኣላ፣ ተወልደ ረዳ ኣሎ፣ ሃይለ ገብሩ ኣሎ፣ ተኽለ ተስፋዝጊ ኣሎ፣ ኣቶ ብርሃ ሰጊድ ኣሎ፣ ኣላሚን ዓብደለጢፍ ኣሎ፣ ተኽለ ህውከት። ካልኦት እውን ነይሮም። እዚ ዘፍረየ ኣባሻውል ብሓቂ ሃገራውነት ኣብ ምንጋስ፣ ነቲ ናይ ልምዓት ገስጋስ ኣብ ምዕጣቕ ዓቢ ጊደን ኣበርክቶን ዝነበሮም ውፉያት ተቓለስቲ እዮም ነይሮምና። ልዕሊ ኩሉ ኸኣ ምሁራት ኣብዚ ከይርስዖ ዘይደሊ ዶክተር ኣፈወርቂ ገብረሃንስ፣ እዚ ንዓቢ ዶክተር ኣብ ናይ ኢትዮጵያ ከይዱ ዓቢ እጃም ዘበርከተ፣ ነብሱ ሓሊፉ ኣሎ፣ ነብሱ መሓሮ። ኣዝዮም ብዙሓት ሊቃውንቲ ነይሮምና። ካልእ እውን እዛ ሕጂ ብዚ መሪሕነት ዘሎ ናይ መንግስቲ ኤርትራ እውን ኩሎም ካብዚ ዝበቆሉ እዮም። ስለዚ እዚ ኣባሻውል እዚ ዓቢ መኹባዕቲ ናይ ሊቃውንቲ፣ ናይ በላሕቲ፣ ናይ ምሁራት፣ ናይ ጀጋኑ ደንበ ኢልና ክንገልጾ ንኽእል። ቱሪዝም እንድሕር ርኢናዮ፣ እተን ዝማዕበላ ሃገራት ንበረድ ናይ ቱሪዝም ቦታ ገይረን ኣለዋ፣ ንምድረ በዳ ናይ ቱሪዝም ቦታ ገይረን ኣለዋ። ንሕና ግን ሓኸለ ዝኾነ ቦታ እዩ ዘለና። ኩሉ ኣሎ እዚ ቱሪዝም ክኸውን ዝኽእል ካብቲ ኣተዓባብያ ኣትሒዝኪ እቲ መናብሮ ናይ ህዝቢ፣ ምኽንያቱ ካብ ዝበቆለ ስለ ዝኾነ ሰፊሕ ናይ ቱሪዝም ባይታ ዘለዎ ከባቢ እዩ። ብኹሉ ሸነኻቱ፣ ብማሕበራዊ ህይወቱ ይኹን ኣብቲ ቁጠባዊ ህይወቱ ይኹን ባህላዊ ገስጋሱ ኣዝዩ ዓቢ ጸጋ ዘለዎ ከባቢ እዩ። እንታይ ኢሉ ቀደም ዑስማን ዓብደርሒም፣ ደቂሰ ነይረ ተባራቢረ እዩ ኮይኑ ዘረባ ማለት እዩ። ደቂሱ ዝነበረ ይባራበር ስለ ዘሎ ኩሉ ቱሪዝም እዩ ዓድና እኮ ኩሉ ቱሪዝም እዩ። ባጽዕ ከይዲ ብ3 ሰዓት ናይ ሰለስተ ክሊማ ዝርከቦ እዩ። ስለዚ ሕጂ እዚ ወፍሪ እዚ ነቲ ቁሩብ ብሰንኪ ኣይ ሰላም ኣይ ኲናት ተጓናዲሙ ዝነበረ ጉዕዞ ናይ ቱሪዝምና እውን ዝለዓለ ነዳዲ ፈጢሩ ንኹሉ ሰብ ከም ዝባራበር፣ ንኹሉ ሰብ ከም ዝንቀሳቐስ፣ ነቲ ህዝብን መንግስትን ደልዮ ዘሎ ረብሓታት ከምጽእ ዓቢ ኣበርክቶ ኣለዎ ኢለ ይኣምን። ጽቡቕ፣ ብጣዕሚ ጽቡቕ፣ ኩሉ ሻዕ ጽቡቕ እዩ። ጽቡቕ ምዳና ናይ ኣባሻውልና ኩሉ ሻዕ ጽቡቕ እዩ። ካብ ንግሆ 45 ዓመት ገይረ ኣብዚ ኩሉ ሻዕ ብጽቡቕ ናይ 2 ሳንቲም ሽጉርትን ኮሚደረን ጌርና ደቅና ኣዕቢና። ሕጂ ካብ ራህዋ በጺሕና። ሳላ ህዝባዊ ግንባር፣ ሳላ እቲ ዕጡቕ ውላድና ኣብዚ በጺሕና ኣለና። ሕጂ ኸኣ ንስጋዕ መጨረሽታ ኣብ ኣባሻውል ኣለና። ኣባሻውል ናይ ምትሕውዋስ ሓንቲ ሕርካም ሒዛ ተሓዋዊሻ ትበልዕ ትሓድር። ውላደይ ክድረር ከሎ ውላድ ጎረቤተይ ጾም ይሓድርኒ። ቡይ ኣባሻውል ኣብ ዝኸደቶ ኸኣ ማሕበር ትገብር ኣላ። ዋላ ኣብ ዓዲ እንግሊዝ ከይዳ ዋላ ኣመሪካ ከይዳ ማሕበር ኣለ ብኸምዚ ናይ ኣባሻውል። ኣባሻውል ዝመስልዎ ብድኸትካ ከይድካ ኣይወሓጠልካን እዩ። ኣነ ሕጂ ገዛ ሰሪሐ ዓዲ ጓዕዳድ ኣትየ፣ ግን ልበይ ዓይነይ ኣብዚኣ እያ ዘላ። ፌስታ ክግበር ከሎ ኣብ ዓዲ ጓዕዳድ ኣብዚ እየ ድውዕል ኣነ። ምቁር ቦታ እዩ እዚ ቦታ። ዝደለኻዮ ኣሎ፣ ደርሆ ኣሎ፣ ሽሮ ኣሎ፣ እንቋቑሖ ኣሎ፣ ናይ 5 ሳንቲም ኣሎ፣ በለስ ኣሎ፣ ሸዊት ኣሎ፣ ኩሉ ኣሎ ኣብዚ ዘሎ። ሃንዛ ኣሎ፣ ሕምባሻ ኣሎ፣ እንታይ እሞ ደልየ ኣሎ። እግዚኣብሄር ሂብና ሃብታም ቦታ እዩ እዚ ቦታ እዚ። ኩሉ ህዝብስ ከም ኣባሻውል ክኸውን ደለ ኣነ። ኩሉ ህዝቢ ኣብ ኤርትራ ዘሎ ፍቕሩ ዋላ ምስናዩ ዋላ ምትሕውዋሩ ንኣባሻውል ደርክብ ስለ ዘይርከብ ከም ኣባሻውል ክኸውን ኣለዎ ኩሉ ህዝቢ ይብል ኣነ። ጽቡቕ ኣለና ንሕና ኣባሻውልና ብሩኽ ኣባሻውል እዩ። ሓወይ ሓፍተይ ይበሃል። ቀደም ገዛ ክራይ ክንብለን ከለና ምስ ፍርናሹ ምስ ዓራቱ ደቅሶ እብላና ነይረን፣ ኣብ ዝረኸብክን ትባና ነይርክን እብላና። 2 ሳንቲም ሽጉርቲ፣ 2 ሳንቲም ዘይቲ፣ ስድራና ኣዕቢና፣ ደቅና ኣዕቢና ነይርና። ሕጂ ኸኣ ኣባሻውልና ጽቡቕ እያ። ኩሉ ሰብ ከኣ ከም ኣባሻውልናን ከም ተሓባባራይ፣ ተለዋዋሃይ፣ እንጌራ 10 ሳንቲም፣ በርበረ ናይ 10 ሳንቲም ትሕዞ ወለዲ ክመስል፣ ዘይቲ ናይ 2 ሳንቲም ጌርና ኣጋይሽና ንሕልፍ ኔርና፣ ጽቡቕ ኔርና። ሕጂ ኸኣ ጽቡቕ ኣለና፣ መስገን ፈጣሪ፣ ሳላ ህዝባዊ ግንባር ንበልዕ ኣለና፣ ንሰቲ ኣለና፣ ጽቡቕ። ኣምላኽ ሃገርና ለምልመልና፣ ፍቕርን ሰላምን ከኣ ሃበና። እልልልልልል፣ ተሓጒሰ። ኣነ ካይሞትኩ ኣባሻውል ሰላም ሃገር ኤረትርያ ሰላም ወፂኣ ይረእየኒ ኢለ ኣርእይኒ። ሕጂ ተሞትኩ ቻው። መዘከርታ እያ እዚኣ። ኣህጉራዊ መዓልቲ ቱሪዝም ኣብ ሃገርና ኣብ ዝተፈላለዩ ቦታታት ዓመት መጸ ክዝከር ጸኒሑ እዩ። ናይ ሎሚ ዓመት ኣብ ዞባ ማእከል እሞ ድማ ኣብ ከርሳ ሓቒፋታ ንእትርከብ ንኡስ ዞባ ኣባሻውልን ጸጋታታን ንምልላይ ብኸምዚ ንከታተሎ ዘለና ኣገባብ እያ ተዘኪራ ውዒላ ዘላ። ሕብረተሰብ ኤርትራ ኣብዚ ኸድካ ኸድካ ተቐባሊ ጋሻን ምቕሉልን ምዃኑ እዚ እዩ ምስክሩ። ብዘይካ እቲ ባህርያዊ ጸጋታትና፣ ህዝቢ ባዕሉ ብዘጥረዮ ብሉጽ ባህሊ ንበጻሕቲ ሰሓቢ ካብ ዝገብሮ ረቋሒታት ሓደ እዩ። ውድባት ዕዮን ቱሪዝምን ኣብ ሃገርና ካብ 2017 ኣብ ዝተገብረ መጽናዕቲ ብተዓጻጻፊ ዕቤት የመዝግብ ከም ዘሎን ኣብዚ ዘለናዮ መዋእል ኢንዱስትሪ ቱሪዝም ንቀመማትን ነዳድን ተኸቲሉ ብዕብየቱ ሳልሳይ ደረጃ ሒዙ ከም ዝርከብን ክጥቀስ ይከኣል።